ንብዓት ጥልመታ። ተኸታታሊት ልብወለዳዊት ዛንታ። ደራሲ ያሲን ሳልሕ ያኒ። ንብዓት ጥልመታ። ሰላምኩም ይብዛሕ። ኣብ ዝተፈላለየ ኩርናዓት ዓለምና ትርከቡ ዝተፈተኹም ተኸታተልቲ መደባትና ከመይ ትቕንዩ? ትሕዝቶ መደባትና ከመይ ኣሎ? ብእነቕርበልኩም ዘለና መደባት ዕጉባት ክትኮኑ ከም ወትሩ ተስፋና ሙሉእ እዩ። ኣብ ናይ ሎሚ ትሕዝቶና እምበኣር ሻምናይ ክፋል ልብወለዳዊት ዛንታ ንብዓት ጥልመታ ኢና ሒዝናልኩም ቀሪብና ዘለና። ንምዝኽኻር፣ ኣብ ዝሓለፈ ሻውዓይ ክፋል ትሕዝቶ ንብዓት ጥልመታ ልብወለዳዊት ዛንታ፣ ሰሊሆምን መልኣክን ኣብ ዝተራኸብሉ፣ ሰሊሆም ካብ ሽማ ጀሚራ ድሕረ ባይታኣ ብዘይሕብእብእ ከም ዘዕለለቶን፣ መርሃዊ ንሰምሃር ብሓንሳብ ክሓድሩ ከም ዝሓተታን፣ እንተኾነ ግን ሰምሃር ኣዝያ ከም ዝሓረቐትን፣ መርሃዊ ድማ ብምኽሪ ናይ ዓርኩ ተደፋፊኡ ኣብ ልዕሊኣ ሕማቕ ከም ዝሓሰበን ኢና ተኸታቲልና ነይርና። ሻምናይ ክፋል ልብወለዳዊት ዛንታ ንብዓት ጥልመታ ንከታተል። መርሃዊ በተን መወዳእታ ዝበሎ ቃል ኣብ ፍጹም ምጥርጣር ኣተወ። ኣኪቡ ዝደርበየሉ ሕቶታት ፍጹም ድኽመቱ ዘዘኻኽሩ ኮይኖም ተሰምዕዎ። ዝገብረላ ዝነበረ ጽቡቕ ብዘይ መልሲ ክተርፍ ኣይተዋሕጠሉን። እንታይ እንተገበርኩሞ ይሓይሽ? ካብ ተከሻምሸኒ ልግብ ኢልካ መፍትሒ ዘይትበኒ? ብዕድመን ተመክሮን ይበልጾ ስለ ዝነበረ ምኽሩ ደለየ። መጀመርታ ናይ ነጻ ምሳሕ ከም ዘየላ ክትፈልጥ ኣለካ። ጽቡቕ ገይሩ የድህበሉ ከም ዘሎ ከረጋግጽ፣ ነታ ኣብ ብኬሩ ተቐዲሓ ዝነበረት ጅን ብሓደ ኣፍ ናብ ኣፉ ኣንቆርቆራ። ቀጺሉ፣ ቀሊል እዩ። ክልተ ምርጫ ጥራይ ኢኻ ሒዝካ ኣብ ዕጹው ማዕጾ ክትበጽሕ። ቀዳማይ ብፍቶት ኮይኑ ብኮንዶም። እቲ ካልኣይ ብሕምብጢት እንተኾይኑ ድማ ፊኖ ትጥቀም። ተዓንዚዙ ይሪኦ ስለ ዝነበረ ተግባሩ ከም ዝስሕቕ ገበሮ። ኣላ መራ ዓርከይ ኢሉ ኢዱ ሰዲዱ ኣብ ቀላጽሙ እናጠፍጠፈ ሰሓቑ ቀጸለ። ቀዳመይትስ ንጽርቲ እያ። እታ ፊኖ ዝበልካዮ ግን ኣይተረድኣትንን። ከብርሃሉ ሓተቶ። ማዕረ ክንደይ ካብ ብዙሕ ቃትያታት ርሒቑ ከም ዘሎ በርሃሉ። ብኽልተ ረስኒ ተቓጺሉ ዝነበረ ግንባሩ ብኢዱ ደረዞ። መሰንተር ዘይሓለፈ ጸጉሩ እናመንጨተ ኣብታ ዝነበረ ሰድያ ንድሕሪት ሰተተ። ደሓን፣ ሕጂ ስቕ ኢልካ ጭረም፣ ጽባሕ ግን ኣዘክረኒ ኢኻ። ፈውሲ ካብ ኢደይ እዩ ዘሎ ዝዓርከይ። ተጨኒቑ ምርኣዩ ኬፋቶም ጠንጢኑ ከይከይድ ከረጋግኣ ሓገዞ። እናኽመስመሰ ድማ ነታ ዳግማይ ብትሕዝቶ ጅን ቀንበበይ ትብል ዝነበረት ብኬሪ ኣልዒሉ ችርስ በሎ። መርሃዊ ነታ ብጸጋማይ ወገን ጅብኡ ብወረቐት ቆጺርዋ ዝነበረ ህርፋን ጾታዊ ስምዒቱ እተደቅስ ካብ ዓርኩ ዝተቐበላ ናይ ስነ ኣእምሮ ሕሙማት ዝወስድዎ መህድእን መደቀስን ከኒና ተጠቒሙ፣ ሕልሙ ንምፍጻም ህድእ ኢሉ ሜላ ኣብ ምንዳይ ብሓሳብ ተጸምደ። ሰምሃረይ፣ ይቕረ ግበርለይ። ሕቖኡ ሰቢሩ ኣብ ቅድሚኣ ፍግም በለ። ኩሉ ረስዕዮ መኽሰበይ። ከምታ ቀደምና ኮይና ክንሓድር ኢና። በቲ ለበቲ ግና ሓንሳብሲ ፊስ ክብቲኸኪ። ይላገጽ ምንባሩ ክትፈልጥ መቓልሕ ድምጹ ግዳም ክሳብ ዝስማዕ ካርካር ኢሉ ነታ ክፍሊ ብሰሓቕ ነቕነቓ። ካብ ዝነበረቶ ብኽልተ ኢዱ ብሓይሊ ኣተንሲኡ ኣብ ሕቑፉ ሸጎጣ። ኪድ ግደፈኒ እንድዕላ ኣዴኻ። ልባ ፈሊጡ ክጻወተላ ምኽኣሉ መሊሱ እናደዳ። እንታይ ክትረክብ ግን? ዘለኒ ፈተናታት ውሒድንስ ብእምነተይ ድማ ክትፍትነኒ? ፎእ! ምሳይ እንተለኻ ብዘይካኣ ካልእ ኣይረኣየካን እዩ ምሽ? ብሕርቃን ተረው ተረው ዝብል ዝነበረ መታላሓ ደጊፋ ብገናሓ ዓይኒ ጠመተቶ። ሓንሳብ ሓንሳብ ከኣ እባ ጸወታ ፍለጢ። ሃፒ በርዝደይ እናበለ ግንባራ ሰዓማ። ኣዚኺ ኢኺ ደኺምኪ ዘለኺ ሰምሃረይ። እዛ ደልየልኪ ዘለኹ ግብጃ ሓቢርና ነስተማቕራ እሞ ቀልጢፍና ከነዕርፍ። ነታ ኣዳልይዋ ዝነበረ ቶርታ ከፊቱ፣ ንዕድሚኣ ዝውክላ ሽምዓ ብግቡእ ኣስተኻኺሉ ኣብ ማእከል ቶርታ ሰኩዐን። ቀጺሉ፣ ነታ ብናይ ጊፍት ዘብረቕርቕ ረቂቕ ፕላስቲክ ሸፊንዋ ዝነበረ ቮድካ ከፊቱ፣ ተቐሪበን ኣብ ዝነበራ ክልተ ብርጭቆ ፈፍርቀን ንኽልቲኦም ቀዲሑ ድሉው ገበረ። ሓሓሊፎም ዓቕሞም መስተ ይሰትዩ ስለ ዝነበሩ፣ ነቲ ሓሲብዎ ዝመጸ እከይ ተግባር መቀላጠፊ ከም ዝኸውን ኣይተጠራጠረን። ሰምሃር ብወገና ከም ቀደሞም ዝኣኽላ ሰትያን ተሓጒሳን ብዘይ ርክብ ተሓቋቒፎም ኣብ ደረቱ ለም ክትብል ለሚዳቶ ብምንባራ፣ ዝኾነ ሕማቕ ሓሳብ ይሓስብ እዩ ዝብል ግምት ኣብ መዝገብ ኣእምሮኣ ኣይነበረን። መርሃዊ ነተን ሽምዓ ወልዐን። መጠን ዝምንጭውኦ ብርሃን ቀስ እናበለ መልኦ። ተወሊዑ ዝነበረ መብራህቲ ናይቲ ሆቴል እኳ እንተዓብለለን፣ ሓይለን ከርእያ፣ ንሰን እውን ሃሳስ ብርሃን ደረዓሉ። ተስፍኡ ብኸምቲ ተን ሽምዓ ምሉእ ብምሉእ ብርሃነን ኳዕ ክብል ዝወሰደ ግዜ እናቐረበ ይመጽእ ብምንባሩ፣ ህርመት ልቡ ብኡ መጠን ዛየደ። ሰምሃር ዘይትድግፎ ተግባር ክፍጽም እንተኽኢሉ፣ ፍቕሮም ነበረያ ነበረ ኮይኑ ሃደሽደሽ ምባሉ ዝተርፍ ኣይኮነን። እታ ብዋዛኣን ሰሓቓን ተሰንያ ዘላ ምሸት፣ ጋሻ ውሕጅ ተቐይራ፣ ናብ በበይኑ ኣንፈት ክትገፍዖም ዝተረፋ ውሑድ ግዜ እዩ። መርሃዊ ቶርታ ክትቆርስ ካራ ቀቢሉ፣ "Happy birthday to you" እናበለ ብደርፍን ጣቕዒትን ኣሰነያ። መዘከርታ ዝኸውን ስእሊ እውን ተሳእሉ። ሰምሃር ብደስታ ተመሊኣ፣ ካራ ካብ ጫፍ ላዕሊ ናብ ታሕቲ ቀስ ኣቢላ እናውረደት ነታ ቶርታ ኣብ ክልተ ገምዓታ። ንህይወታ፣ ሕልማ፣ መጻኢ መደባን ልክዕ ከምታ ቶርታ ናብ ክልተ ኣንፈት ዝገምዕ ተንኮል ተኣሊሙላ ከም ዘሎ ግን ትፈልጥ ኣይነበረትን። ቀጺላ ነተን በሪሀን ዝነበራ ሽምዓ ኦፍ ብምባል ጸሊም በለልታ ትኪ ክሳብ ዘውጽኣ ኡፍ ኢላ ኣጥፍኣተን። ድሕሪ እዛ ግዜ ርክቦም ልክዕ ከምቲ ጸሊም ትኪ ኣብ ኣየር ንግዜ ጸኒሑ ሕማቕ ሽታ ገዲፉ ተበታቲኑ ዘይነበረ ዝኾነ፣ ፍቕሮም ድማ ብጽልእን ቅርሕንትን ዓነውነው ኢሉ ከኸትም ምዃኑ መኻሪ ዘየድልዮ ሓቂ ነበረ። ምኽንያቱ ኣብቲ ግዜ እቲ ናብ ከምኡታት ዝወስድ መንገዲ ትጽይኖ ብምንባራ። ሰምሃር ኣፍቃሪኣ ዘዳለዎ ኩሉ ዝነበራ ድኻም በሪዙ ሓድሽ ሓይሊ ፈጠረላ። ውሽጣዊ መንፈሳ ዘመንጨዎ ሓጎስ ብመናፊት ቆርቦታ ዘሪቑ ኣብ ገጻ ኣብረቕረቐ። ስጡማት ኣስናና ዝያዳ ደሚቖም ንልዑል ደስታኣ ክገልጹ ከኣሉ። ኩሉ ዝተዳለወላ ወዲኣ ናብ መርሃዊ ተጠውያ ኣብ ነብሱ ተላሕገት። ማዕረ ዕለተ ልደተይ ኣብ ምንዋሕ ዕምረይ ልዑል ተራ ዘለካ እንኮን መወዳእታን ምዕራፈይ ኢኻ። የፍቅረካ እየ ዓለመይ። ዓለማ ከፍርስ ይደናደን ምህላዉ እንተትፈልጥ እንታይ ኮን ምበለት? ምስ ገዛእ ርእሱ እናተዛረበ ናይ ይምሰል ፍሽኽታ ለጊሱ ኣልጊቡ ሓቖፋ። ዝተዘርገ መንፈሰይ ጠርኒፋ ደስታ እትምጡ ብርሃን ህይወተይ እምበር ኢኺ። ኣይትኣምንንን? እተን ምሳኺ ዘሕልፈን ግዜ ማዕረ ክንደይ ሕጉስ ከም ዝገብራኒ መግለጺ የብለይን። ንዓኺ ምርካበይ ዕድለኛ ምዃነይ እየ ዝፈልጥ። ናብ ነብሱ ኣዝያ ጠቢቓ ብምንባራ፣ ብመናፊት ቆርቦታ ዝልሑኽ ዝነበረ ሙቐት ሰውነታ ኣብ ኣካሉ ተዘሪኡ ብስምዒት ከም ዝቑሎ ገበሮ። ኣብ ኣፍ ልባ ተኾይጦም ዝነበሩ ተረርቲ ጥባታ ልዑል ህርመት ልቢ ዘበገሶ ተረው ተረው እናበሉ ክደፍእዎ ተፈለጦ። መርሃዊ ትዕግስቱ እናተጸንቀቐ ኸደ። የእዳዉ ሰዲዱ ነቶም ብውሽጡ ተዓቒቦም ዝነበሩ ኢዱ ዝናፈቑ ኣጥባት ሰምሃር ካብ ቦታኦም ብልዕሊ ማልያ ኣውጽኦም። ኣፍኩስ ኣቢሉ እውን ደራረዞም። ሰምሃር ኣፍ ልባ ንቕድሚት ደፊኣ፣ ርእሳ ንድሕሪት ገቲራ፣ ኣብ ፍጹም ደስታ ተሸመመት። ብወገን ክልቲኦም ዝነበረ ምልውዋጥ ጾታዊ ስምዒት እናረሰነ ስለ ዝኸደ፣ ሰምሃር እውን ውንኣ እናተኸታተለት ብለላዕላዩ ምዕጋብ ተላሚዳ ብምንባራ፣ ክልተ የእዳዋ ብሕቖ ጽቡቕ ጌራ ብምዕትዓት፣ ጽቡቕ ጌራ ናብ ነብሱ ለገበት። መርሃዊ ኣብ ፍጹም ስምዒት ኣተወ። ካብ ጡባ ተኣልዩ ክሳዳ ከንፈራ እናበለ ቀጸለ። ቅልሶም እናዛየደ፣ ዘውጽእዎ ዝነበሩ እህህታ ዝዓብለሎ ስምዒት ድምጺ ድማ እናዓብለለ ኸደ። ጾታዊ ስምዒት ናብ ዓለሙ ኣግዓዞም። ሰምሃር ኣብ ገጻ ምልኣት ዘለዎ ሓጎስ ይንበብ ነበረ። ተቐሪቡ ዝነበረ መስተ ተቐዲሑ እምበር ከም ዘይተሰትየሉ ድሒራ ስለ ዝፈለጠት፣ ነተን ሰታዪ ክጽበያ ትሕዝኦን ጼረን ኣብ ትጽቢት ዝነበራ ብርጭቆ ኣልዒላ፣ ችርስ ዓለመይ እናበለት ኣቐበለቶ። ክልቲኦም ብዓይኒ ተረዳዲኦም ድማ ብሓደ ኣፍ ሻት ኣበልወን። ሰምሃር ጎረሮኣ ስለ ዝሓረዳ ሕሕ ኢላ ጎረሮኣ ጸረገት። የዒንታ ንብዓት ክሳብ ዝቋጽሩ ድማ ኾኑ። ነተን ብርጭቆ ከቐምጥወንን መርሃዊ ድማ ስራሕካ ምምላእ እዩ ከም ዝተባህለ ብዘይ ሕቶ ርእይቶ ከምቲ ቀዲሙ ዘትሓዘን ናብ ክልቲኤን ዳግማይ ቀድሐ። ሰምሃር እቲ ብረስኒ ስምዒት ዝፈሰሳ ነዚዒ ስምዒት ተረጋጊኣ ከተዕልል ምቹእነት ኣይፈጠረላን። ኣብ ገዛእ ነብሳ ዝነበራ ጽሬት መዳርግቲ ኣልቦ ክበሃል ዝከኣል እዩ። ኣይኮነን ብስምዒት ተደፊኡ ዝወጸ ርስሓት፣ ኣብ ነዊሕ ጉዕዞን ሃለኽለኽን ንዝፍጠሩ እውን ምስ ነብሳ ክውዕል ትመርጽ ኣይነበረትን። ጓል ኣንስተይቲ እንተወሓደ ኣብ መዓልቲ ክልተ ግዜ ክትጸሪ ኣለዋ ዝብል ጽኑዕ መርገጺ እያ ትኽተል። ፍቕረይ፣ ነብሰይ ፈሊጠ ክሳብ ዝመጸካ እናተሓጎስካ ጽንሓኒ። ብምባል ካብ ቦርስኣ መርሃዊ ክሪኦ ዘይከኣለ ብወረቐት ዝተጠቕለለ ነገርን ቅያር ክዳንን ሒዛ ናብታ ኣብቲ ክፍሊ ዝነበረት ሽንቲ ቤት ኣተወት። መርሃዊ ጠባያታ ጽቡቕ ገይሩ ስለ ዘጽንዖም ከምኡ ክትብሎ ኣብ ጸሎት ነበረ። ብጽሬታ ኣመና እዩ ዝሕጎስ። እታ ንኽፋእ ምችእቲ ዝነበረት ግዜ ንሳ ምዃናን ምምጻኣን ገጹ ፈታቲሑ ከበሮ ሓምሓሙ ደሰቐ። ሰምሃር ክሳብ ተጸራርያ ትወጽእ ግዜ ክትወስድ ከም እትኽእል እኳ እንተፈለጠ፣ በተን ዝረኸበን ወርቃውያን ዘይድገማ ደቓይቕ ክጻወት፣ ልክዕ ከም ደርሆ በምዑድ ደቃ ምጽዋት ኮይኑ ተራእዮ። ኢዱ ሰዲዱ፣ ነታ ብጥንቃቐ ጠቕሊልዋ ዝነበረ መድሃኒት ኣውጺኡ፣ ቀስ ኣቢሉ ከፈታ። ንኸይደፍሮ እገዳ ተነቢሩሉ ዝነበረ ምሉእ ሰውነታ ቃልዕ ገይሩ ሓደ ብሓደ ክበጽሖ፣ ሕሩም ሕዛእታ ዓይኑ መሊኡ ክጥምቶን ብመሳርሒኡ ሪባን ክብረታ በቲኹ ክድሰት፣ ምኽርን ትሕዝቶን ንዝለገሰሉ ዓርኩ እናመስገነ፣ ነተን 500 ግራም ዝዓቐነን ጽቡቕ ገይሩ ዘድክመን መድሃኒት ኣብታ ናይ ሰምሃር ብርጭቆ የእትዩ ጽቡቕ ገይሩ ጎጻጎጾ። ድሕሪ ደጊም ኩሉ ከብቅዕ እዩ። ዓመታት ዝሃረፍክዎ ሰብነታ ካብ ጫፍ ንጫፍ ጥራይ ዘይኮነ፣ ክሳብ ውሽጣዊ ትሕዝትኡ ክጋልበሉ እየ። ልክዕ ከም ፈረስ። ኣየወ፣ ናይ ውድድርካ ሕንጻጽ ብዓወትካ ተዛዚሙ ዝዓርከይ። ብድሕሪኡ ኣኸለ። ክረኽቦ ብዝኽእል ተደሲቱ፣ ኣብ ማእከል ምድሪ ቤት ደው ኢሉ፣ ክልተ ኢዱ ብማዕረ ንቕድሚት ዘርጊሑ፣ ሬዲኒ ማለት መጋለቢ ገመድ ፈረስ ከም ዝጨበጠ ብመልክዕ ምግላብ ስቕጥቅጥ በለ። ሰምሃር ነብሳ ኣንጺሃ ካብ መሕጸቢ ሰውነት፣ ካብ ጸጉራን ገጻን ዘንጠብጥብ ዝነበረ ማይ ብሽጎማኖ እናደረዘት ተመልሰት። እተን ዝሰተየተን ሓንቲ ብርጭቆ ቮድካ ስርሐን ብዝግባእ ዓሚመን፣ ነቲ ዝነበረ ቁሪ ለይቲ ስዒረን ሙቐት ፈጢረናላ ነበራ። ምልኣተይ፣ እንታይ ደኣ ደንጒኺ? ንስለ ሕቶ እንተዘይኮይኑ፣ ምድንጓያ ዕላምኡ ክሃርም ሓጊዝዎ ሕጉስ ነበረ። ንዒ በሊ ኮፍ በሊ። ሓቀይ ነዛ ቁሪ ማራ ዶ ደፊርክያ? ኣሰንዩ ኮፍ ኣበላ። የቐንየለይ ፍቕረይ። ክሳብ ትኣትዋ እምበር ድሕሪኡስ ውጻእ እኮ ኣይመጸካን። ክጥዕም ዘሎ እዚ ማይ? ንስኻ እውን እተዋ፣ ማራ ፍኾስ ክብለካ እዩ። ኣተባብዓቶ። ፍጥር ካብ ዝብል ብውዑይ እንተዘይኮይኑ ብዙሕል ክሕጸብ ዝፍለጦ መዓልቲ የብሉን። ዘረባኣ ጥራይ ኣንገብግቦ። እዋእ፣ ይፍትሓላ እዚኣስ፣ ናትኪ ከማን ገብግብ ኣቢሉኒ ኣሎ። ኣካላቱ ፈጥፈጥ ኣበሎም። ሰምሃር ብዘርእዮ ዝነበረ ምንቅስቓስ ሰሓቐቶ። ምናልባት ሸሪበ ከይትረድኣኒ ኣትወ ኸውን። ሕጂ ግን ሓዚ በሊ፣ ደቂ ኣስመራ ጻዕዳ ሸርብ ክሳብ ትኽርብ ይብሉ። ንሸርብ ሰምሃረይ ሽኮር። እናዛነየ ነታ ንሳ ናብ መሕጸብ ሰውነት ምስ ኣተወት ዝቐድሓ ብርጭቆ ኣቐበላ። ችርስ ንጥዕና። ምስ ናቱ ብምግጫው ብሓደ ግዜ ጨለጥወን። ሕቶታት ኣልዒሉ ብስክፍታ ተጎቢኡ ዝነበረ መንፈሱ ሰኸነ። ድሕሪ ምሽራብ ቁሩብ ግዜ ሃባ ኢኻ። ቀስ ኢሉ ስለ ዝሰርሕ፣ ዝኾነ ከም ዘእተኻላ ዘጠራጥር ከይትገብር ተጠንቀቕ። ባዕላ ንስዕረት ክትወድቀልካ እያ። ብድሕርኡ ቤላ ጌርካ ትሓርዳ። ምኽሪ ዓርኩ ኣብ ጉንዲ እዛኑ ኣቃልሐ። ኣብ ዲቕ ዝበለ ዕላል እንከለዉ፣ ሰምሃር የዒንታ ሕውስውስ ክብልዋ፣ ርእሳ ጽዕነት ከም ዝተሰከመት ከበደታ። ኣካላታ ብምሉኡ ክብድብድ በላ። መልሓሳ ምስቲ ምቓር ኣጉዲላ ካብ ስራሕ ወጻኢ ዝኾነት ኮይኑ ተሰምዓ። እንታይ ይኸውን ኣለኹ መራ? ንስኻ ክልተ ኾንካ ትረኣየኒ ኣለኻ። ርእሰይ ከቢድኒ። ከይተረዳእና ኣብዚሕና ዲና መስተ? ሓፍ ክትብል ዝገበረቶ ፈተነ ኣይተዓወተትን። ናብ ዝነበረቶ ተመሊሳ ሮፋዕ በለት። ኢ ሰምሃረይ፣ መስተ ደኣ ዘየብዛሕና? ይጽላእኪ ኣሎ ድዩ? ከኒና ይሰርሕ ምህላዉ ብውሽጡ ተሓጎሰ። ልቡ ኮቦሮ ሓምሓም እናሃረመት ክትድግድጎ ተፈለጦ። ቀሪቡ መላእ ኣካላ እናዳህሰሰ፣ "ደሓን ዲኺ?" እናበለ ሓተታ። ሰምሃር ግን ደጋጊማ ዝሰተየቶ መስተ፣ ነቲ ከይፈለጠት ተሓዊሱ ዝተዋህባ መድሃኒት መደቀሲ ቅድሚ ግዜኡ ክሰርሕ ግርም መቀላጠፊ ኮይንዎ፣ ኣብታ ዝነበረታ የዒንታ ዓሚታ ኣብ ዓሚቕ ድቃስ ኣተወት። መርሃዊ ነቲ ናብ ዘስተንፍስ ሬሳ ዝተቐየረ ነብሳ ሓፍ ኣቢሉ ናብ ዓራት ደርበያ። ሰምሃር ሙሉእ ነብሳ ተዛሕዚሑ ኣብ ፍጹም ድቃስ ኣተወት። ክልተ ኢዳ ተዘርጊሑ ኣስላፋ ከይተረፈ ሓለውኦም ከም ዝዘንግዑ ዘብዐኛ ናብ ክልተ ኣንፈት ተኸፊቶም ነታ ኣብ ጽኑዕ ሓለውኦም ዝነበረት ክብረት ሰምሃር ንዝብኢ ኣሕሊፎም ሃብዋ። መርሃዊ ኣፍ ልቡ እናሃረመ፣ "ከመይ ዲኣነ መራ ይበሃል?" እናበለ መላእ ሰውነታ ደው ኢሉ ብትኹረት ተዓዘቦ። ስጋ ከም ዝረኣየ ስሱዕ ከልቢ ተኸዲናቶ ንዝነበረት ንቕርጺ ሰውነታ ብኸፊል ኣጉሊሑ ዘርኢ ክዳውንታ ሓደ ብሓደ እናውፅአ ናብ መሬት ደርበዮም። ኣዲኣ ከም ዝወለደታ ዕርቃን ኣውፅኣ። ሻሽ ዝመስል ኣካላ ወላእላእ ክብል ተመልከቶ። የዒንቱ ኣዝየን ፈጠጣ። ዝረደሙ ንስምዒቱ እናደፍአ ናህሪ ወሲኹ ኣሽከርከረ። ኢዱ ሰዲዱ ሙሉእ ነብሳ ክድህስሳ ጀመረ። እታ ምንቅስቓስ ኣወጊዳ ደው ኢላ ዝነበረት ኢዱ ቀስ እናበለት ጉዕዞኣ ጀመረት። ተብተብ እናበለ ክዳውንታ ኣምሊቑ ማይዶ ጸባ ዝጻወት ዘሎ ክመስል ሙሉእ ነብሱ ኣብ ልዕሊኣ ደየበ። ሰምሃር ኣብ ልዋም ድቃስ ሰጢማ ብምንባራ እቲ ክግበር ዝግብኦ ኩሉ ምንቅስቓስ ኣብ ሓደ ኢድ ናብኡ ወደቐ። ብድሕሪ እዚ ድላዩ ንምፍጻም ሙሉእ ነብሱ ኣብ ልዕሊኣ ወደቐ። ሰምሃር ኣብ ጥዑም ድቃስ እንከላ ድማ ክብረ ንጽህናኣ ብዘይ ኣገባብ ወሰደላ።